እዋ። ኣብ መሬት ተደርቢሻ ድያ? እዚ ምሳይ ዶ ይከይድ? ዲስኮ ንእቶ ክብል እኮ እዩ ድብል ዘሎ። ሓቁ። ኣነ ነብሰይ ጸሊኤ ኣለኹ፣ እዚ ኸኣ ተራእዩ። ኢሂ፣ እንታይ ኢኻ ኾንካ እስከ? ነታ ለዋህ ዓርኪ ልበይ ከመይ ውዒልኪ ክብላ ጥራይ። እሞ ወዲእካ ትኾንካ ክዓጽዋ ዶ? ክጽለለኪ? ከይምጅነን እባ ፌበይ። ሎሚ እኮ ቀዳም እዩ። ከመይ ኢና? ክንቀዛዘል ኢና ሓቀይ? እዋይ ንስኻ። ዲስኮ፣ ጭርማ፣ ኬፋት፣ ገለ እዚ ድዩ ተራእዩካ? ከለናን ከለናን እንተዘይተወኒስና ደኣ እሞ ፌበይ። ስማዕ እንዶ ሄኖክ ክሓተካ። ኣነ ንስኻ ካብ ብልቢ ተፍቅረኒ ኢኻ ኣይብልን'የ። ከመይ ክብለኪ ተፍቅድለይ? እዋእ ስምዓኒ እባ፣ ቁሩብሲ ጉዳይ ገዛኹም ከማን ከመይ ኮይኑ ኣይትብለንን ኣታ? እውይ! ኣቲ ፌበይ ክሳብ ሎሚ ተዓረቑን ድዮም? እንድዕሉ በጃኻ። ነገር ባባን ማማንሲ ተስፋ እዩ ተሳኢንዎ ዘሎ። መን እዩ ግን ዝብድል ዘሎ? ኣንታ ክልቲኦም። ዘይመስል። ንዕባ ንሓዲኦም ወንጂለ ክንኣምነኪ? ኣንታ መን እዩ በዳሊ እሞ ግደፎ። ክልቲኦም ግን ደቆም ዶ ክርእዩ ነይርዎም ሓቀይ? ነይርዎም። እቲ ኣጋጢሙ ዘሎ ሽግር ደቆም ክርእዩ ተዘይከኣለኸ? ዋ ኣንታ ሓወይ፣ ሕጂ ሓሙሽተ ቆልዑት ወሊዶምሲ ይፋትሑ ዲኻ ትብል ዘለኻ? ኣይበልኩን። ሕቶኺ ግን ፍትሕ ድዩ ዋላስ ተጸሚምካ ሓዳርካ ምቕጻል ድዩ? እወ። ብወገነይ ክልቲኡ ይምረጽ እዩ። ዋ፣ ፍትሕ ንዝወለደስ ፍታሕ እዩ? እዩ። ኣይኮነን ከኣ። ዋ፣ ኣንታ ክንደይ ክልተ መልሲ ምሃብ ትፈቱ ኢኻ ወደይ ንስኻ? ክልተ እኮ ይበዝሕ ፌበይ ካብ ሓደ። ኡፍ፣ ኣታ ግደፈኒ እስከ ካልኣይ ተወሳኺ ጭንቀት ኣይትኹነኒ ንስኻ ከኣ። ፍትሕ ፍታሕ ዝኾነሉ፣ እቲ ህይወት ናይቶም ክልተ ሰባት ወትሩ ጭቕጭቕን ህውከትን ዝመልኦ ተኾይኑ ክትነብሮ ከ ይከኣል ድዩ? ኡፍ። ኣንታ እንታይ ኢኻ ትዛረብ ዘለኻ? እንተ ደኣ ወሊድካ ንስለ ውላድካ ክትብልሲ ነቲ ዕረ ከም መዓር ተቐቢልካዮ ኢኻ ትነብር፣ ሕራይ? ንነገራት ርሒቕካን ለቢምካን ክትመዝኖም ከለኻ ቀለልቲ እዮም። ኣብቲ ህይወት ኮንካ ግን ኣዝዮም እዮም ከበድቲ። ስምዓኒ እንዶ፣ ባባን ማማን እስከ ይፈላለዩ፣ መን እዩ ብቐዳምነት ዝጉዳእ? ቆልዑ ዲኺ ክትብሊ? ኣንታ እንታይ ክትብሊ ትብል እዩ እብለካ ኣለኹ። ሕራይ፣ እቶም ቆልዑ ከ ወትሩ ጭቕጭቕን ህውከት ወለዶም እናሰምዑ ክነብሩ ከ ኣይጉድኡን ዶ? ይጉድኡ፣ ይርድኣኒ፣ ግን ካልእ ተተረፈስ እቶም ቆልዑት ከኣ ጽምዋ ይጉድኡ። ሕጂ ከኣ ፍትሕ ፍታሕ ኣይኮነ ኢለ ክትንትን ክጅምር እየ። እውይ! ኣታ ክንደይ ግምጥል ግምጥል ትብል ኢኻ ንስኻ? ተዘይተገምጢለ ደኣ ክሓርር ዶ ኮይነ? ሄኖክ፣ ዘረባኻ ክሳብ ሕጂ ወላ ሓንቲ ነጥቢ ትኹን ኣይረኸብኩሉን፣ ሕራይ? ኣይትተሃወኺ ፌበይ፣ ፍትሕ ፍታሕ ኣይኮነን። ከመይ በልኒ። ኣይብልን እየ ኣታ። እቲ ፍትሕ ፍታሕ ኢልካ ዘቕረብካዮ ትንታነ ፈጺሙ ስለ ዘኢመነኒ። ሕሰብ እሞ ፌበይ፣ ንሓድሕድካ ጉድለታትካ ተፈቲሽካን ንምእላዩን ንምእራሙን ተጽዒርካ፣ ብዓቢኡ ድማ ብዛዕባ መጻኢ ዕድል ደቅኻ ተሓሲብካ፣ ዘይዕረ ህይወት ኣሎ? ምስ ተፋታሕካ ትረኽቦ ቅሳነት፣ ሰላም ድዩ? ብኡ ጥራይ ዲኻ ትሓስብ ዘለካ? ውይ፣ ክልቲኤና ሓተትቲ ኮይንና ደኣ እሞ ክትዕና ፍረ ዘይርከቦ? ኣይገርመካን? ምሽ ኣዲኣ ኩሉ ነገር ትጸውር። ኣብዚ ነገር እዚ ግን ማማ እያ ቀንዲ ጠላቢት ነቲ ፍትሕ። መን እዩ ሓጊግዎ እዚ? ኣደ ዋላ ትበደል ዋላ ትሳቐ ምእንቲ ደቃ ክትብል ትጸመም? መን እዩ ከምኡ ዝብል? ኣንታ ሰብኣይ ደኣ እሞ ሰበይቱ ክፈትሕን ካልኣይቲ ሰበይቲ ከምጽእን እኳ ሓጺር ግዜ እዩ። እንታይ እሞ? እዚ መጽንሓልና ፌበይ፣ ኣነ ክሓተኪ ንዓኺ። ውይ፣ ኣታ ሕራይ እንታይ እንዳበልካ? ነዚ ግርጭት ኣብ መንጎ ባባኽን ማማኽን ዘሎ ክትህድእ እንታይ ጽዒርኪ ትፈልጢ? ንወለደይ ካብ ክልቲኦም ንሓዲኦም ተጋጊኻ ክብል እንድዒ ኣነ ድፍረት ኮይኑ እዩ ዝስምዓኒ። ንዓይ ግን ዕሽነት እዩ ስቕታኺ። ወይ ኣታ ድላይካ በሎ። ኣነ ግን ንስድራ ቤተይ ክውንጅል ኣይደልን እየ ይብለካ ኣለኹ። ሕራይ ከምኡ ዓቕሚ የብለይን። ክሳብ ሕጂ ኸኣ ዘረባኻ ዘረባታት ጥራሕ እዩ ድወልድ ደሎ። ዘመድ ሽማግለ ከይበልኪ ባዕልኺ ዕረቕዮ። ነዛ ትብላ ዘለኻ ተዘይከኣልኩዋኸ? ነቲ ንስኺ ምኽኣሉ ዝሰኣንክዮ ኣነ ክእሎ ክፍትን? ሕራይ ደስ ይብለኒ። ትጻወርዮ ዲኺ ግን? ነየናይ? ንሓቂ ክሕዝ ክብል ካብ ወለድኺ ንሓዲኦም ክደፍሮ ከለኹ። ድፍረትካ ውጽኢቱ እንድሕር ደኣ ሰላም ዝፈጥረልና ኮይኑ ይቕበሎ። እስኪ ሓንሳብ ጽንሒ ፌበይ። ኣቦይ ተኽለ። ኣቦይ ተኽለ፣ ከምታ ዝተረዳዳእናዮ። ሄሎ ፌቨን ጓለይ። ባባ? እወ ኣነ፣ እንተኾነ ግን ሕጂ ኣቦኺ ምዃነይ ፈሊጠ ደለኹ። ውይ ኣነ ኣይኣምንን'የ። ባባ? ዋእ። ከመይ ከመይ እዩ ዝኸውን ዘሎ እዚ ነገር? እዚ ነገር ደኣ ልክዕ ናብ ቦትኡ ተመሊሱ ህይወተይ ዝመርሓሉ ሕጂ እዩ። ውይ ኣነ ኣይኣምንን'የ ባባ። ደሓን እመኒ፣ ተዘይኣመንኪ ግን ኣብ ብርኪ ኣዴኺ ተደፊኤ ይቕሬታ ምስ ሓተትኩ ክትኣምኒ ኢኺ። ውይ ተመስገን። እሞ ሕጂ ንመን እየ ኣነ ዘመስግን? መጀመርታ ንፈጣሪ፣ ደሓር ከኣ ንሄኖክ ሓውኺ። ሃሎ ፌበይ፣ እንታይ ክትገብሪ ከም ዘለኪ ፈሊጥኪ ኣለኺ? ሄኖካ፣ ሕጂ ብግቡእ ተረዲኤካ እንድሕር ሃልየስ፣ ንማማይ ኣሚነያ ክጸንሕ ጥራሕ እዩ ዘለኒ፣ ምሽ? ብራቮ። በቃ መጻና። ቴንክ ዩ ሄኖክ ሽኮር።